እታ ዝተወለድኩምላ ወርሒ ንገለ ክፋል ሰውነትኩም ስምዒትኩም ንህይወትኩም እትቐበሉ ኣገባብ ክትፅዕሩ ከም ትኽእል ትፈልጡ ዶ? ኣብ ወርሒ ሚያዝያ ዝተወለዱ ሰባት መብዛሕትኡ ግዜ ደፋራት፣ ኒሕ ዘለዎም፣ ዘይፈርሁ፣ ዘይርስዑ ተባሂሎም ይግለጹ። ብተፈጥሮኡ ኣቓልቦ ዝስሕብ ሓያል ሓይሊ ይሕዙ እዮም። ብዙሓት ድማ ኣብ ዝኸድዎ ቦታ ፍሉያት ዝገብርዎ ባህርያት ስብእና ኣለዎም እዩ። እንኳዕ ናብ ቻናለይ ብደሓን መጻኹም። ሎማዓንቲ ድማ ዝተወሰነ ኣብ ሚያዝያ ዝተወለዱ ሰባት ሓቅታት ዘገርም ክንርኢ ኢና። ሚያዝያ ዝተወለዱ ሰባት ተፈጥራዊ ትብዓት ኣለዎም። ኣብ ወርሒ ሚያዝያ ዝተወለዱ ሰባት መብዛሕትኡ ግዜ ንህይወት ብትብዓት ይገጥምዋ። ሓደጋታት ክወስዱ፣ ድምፆም ክዛረቡ፣ ንብድሆታት ኣብ ክንዲ ዝሃድምዎ ንብድሆታት ክኸዱ ዝያዳ ትኽእሉ ኣለዎም። እዚ ደፋር ሓይሊ እዚ ከም ደፋራት ርእሰ ተኣማንነት ዘለዎም ውልቀ ሰባት ፍሉያት ይገብሮም። ናጽነት ይፈትዉ እዮም። መብዛሕትኡ ግዜ ተወለድቲ ሚያዝያ ንናጽነት ኣዝዮም እዮም ዝርእይዋ። ክቋጻጸሩ፣ ክግደቡ ወይ እውን ንቐጻሊታይ ከገብሩ ከም ዘለዎም ክንገሩ ይፈትውን እዮም። ውሳነታት ባዕሎም ክውስኑ፣ ህይወት ብናቶም መገዲ ክነብርዎ እዮም ዝመርጹ። ሓያል ናይ መርሕነት ህላወ ኣለዎም። መብዛሕትኦም ሚያዝያ ብተፈጥሮ ዝተወለዱ መርሕቲ እዮም። ካልኦት ከይፈተኑ እውን እንተኾነ ርእሰ ተኣማንነትን ርግፀኝነትን ኣንፈት ስለ ዘንጸባርቑ ክስዕብዎም ተኽእሎ ኣለዎም እዩ። ኩሉ ነገር ብዕምቆት እዮም ዝሰምዕዎ። ኣብ ሚያዝያ ዝተወለዱ መብዛሕትኡ ግዜ ስምዒታት ብዕምቆት የጋጥሞም። ሕጉሳት ምስ ዝኾኑ ኣዝዮም ይሕጎሱ፣ ምስ ተጎዱ ድማ ኣዝዮም ይጉድኡ፣ ከፍቅሩ ከለዉ ድማ ብዕምቆት እዮም ዝፈትዉ። ኣዝዮም ተወዳደርቲ ክኾኑ ይኽእሉ እዮም። መብዛሕትኦም ኣብ ሚያዝያ ዝተወለዱ ሰባት ምኽሳር ይጸልዩ እዮም። ብድሆታት ውድድርን ንነብሶም ንምምስካር ይፈትዉ። እዚ ተወዳዳራይ ባህሪ እዚ ድማ ናብ ዓብዪ ዓወት ክመርሖም ይኽእል እዩ። ቁኑዓትን ሓቀኛታትን እዮም። ኣብ ሚያዝያ ዝተወለዱ ሰባት መብዛሕትኡ ግዜ ሓሳቦም ይዛረቡ። ኣብ ዘይምችዎም ኣብ ዝኾነ እዋን እውን እንተኾነ ካብ ምምሳል ቅንዕና ይመርጹ። ገሊኦም ነዚ ጅግንነት ይርእዎ እንተኾኑ ካልኦት ድማ ከም ግሉጻት ክርእይዎ ይኽእሉ እዮም። ነቶም ዘፍቅርዎም ሰባት ይከላኸሉሎም። ሚያዝያ ዝተወለዱ ሰባት ኣዝዮም ተኸላኸልቲ ክኾኑ ይኽእሉ እዮም። ብዛዕባ ሓደ ሰብ ክግደሱ ከለዉ መብዛሕትኡ ግዜ ብርቱዕ ተኸላኸልቲ ይገብሮም። ኣብ ጥንኩር እዋን እውን እሙናት እዮም። ትዕግስተኛ እዮም። ቀልጢፎም ስለ ዝንቀሳቐሱ ቀልጢፎም ስለ ዝሓስቡን ኣብ ሚያዝያ ዝተወለዱ ሰባት መብዛሕትኡ ግዜ ምጽበያ ይፈትውን እዮም። ምድንጓይ፣ ምዝሓል፣ ምብዓልን ከበሳብሶም ይኽእል እዩ። ካልኦት ብተፈጥሮኦም የነቓቕሑ። በቲ ዘለዎ ርእሰ ተኣማንነትን ህርፋን ጉልበትን መብዛሕ ግዜ ነቶም ኣብ ከባቢኦም ዘለዉ የነቓቕሑ። ብዙሓት ኣብ ሚያዝያ ዝተወለዱ ሰባት ነብሶም ብምዃን ጥራሕ ንኻልኦት የነቓቕሑ። ኣብ ሚያዝያ ዝተወለዱ ሰባት ሳሕቲ እዮም ዝርስዑ። እቲ ድልድል ስብእነቶም ስምዒታውነትን ሓይሎምን ተባዕ ህላወን መብዛሕትኡ ግዜ ኣብ ካልኦት ዓሚቕ ጦብላሕታ ይገድፉ። ካብ ትብዓቶም ነፃነቶም ክሳብ ኒሕ ዘይርሳዕ ሓይሎምን ኣብ ሚያዝያ ዝተወለዱ ሰባት መብዛሕትኡ ግዜ ብሓይሊ መንገድን ፍሉያት ዝገብሮም ባህርያት ይውንኑ። ብርግጽ ስብእና ብብዙሕ ነገር ይቕረጽ። ብዙሓት ሰባት ግን እዞም ቅድታት ብዝገርም መገዲ ተዛመድቲ ኮይኖም ይረኽቦም። ነዚ ቪድዮ ስለ ዝረኽብሞ የቐኒለይ። ሰብስክራይብ፣ ላይክ፣ ሼር፣ ኮመንት ምግባርኩም ኣይትረስዑ። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳብ ንረኸብ ባይ